ሰላም ኣሕዋት፣ ኣብዛ ናይ ፍሬንች ክላስ እምበኣር ከመይ ጌርና ብዛዕባ ናይ ኖም ዝበሃሉ ኣለዉ ኣብ ፍሬንች፣ ኣዝዮም ኣገደስቲ ዝኾኑ ኮንሰፕት፣ ንዖም ከመይ ጌርና ዝተወሰነ ሓፈሻዊ ግራመር ክንዕዘብ ኢና ብዛዕባኦም። ንኣብነት እቶም ኖም፣ እቲ ናቱ፣ እቶም ኖም እንታይ ኢና ብትግርኛ እንድሕር ደኣ ክንቀይሮም ደሊና፣ ንኣብነት ወዲ ተባዕታይን ጓል ኣንስተይትን ክንገልጽ ከለና፣ ንኣብነት ንዕኡ ንሱ ክንብል ኢና፣ ወይ ድማ ንዓኣ ንሳ ክንብል ኢና። ሱ፣ ሳ ዝብል ዘሎ ንሱ ሓደ ካብቲ ነቲ ኖም ዝገልጽ እዩ። ጀንደር ወይ ድማ እንታይ ዓይነት ጀንደር ንገልጽ ኣለና ማለት እዩ። ንሱ፣ ንሳ ወይ ድማ ብዙሓት ነይሮም እንተኾይኖም ከዓኒ እንታይ እዩ ዘድልየና ዘሎ ኣብዚ ሕጂ? እቲ ተባዕታዋይ ዝኾነ ነገራት ወይ ድማ ተንሳይ ዝኾነ ነገራት ንዋላ ኣብ ማተርያል፣ ይቕሬታ፣ ዋላ ኣብ ማተርያል ኢና ንዕኡ ንጥቀመሉ። ንኣብነት ገለገለ ነገራት ብናይ ወዲ ተባዕታይ ወይ ድማ ብናይ ጓል ኣንስተይቲ ክንጽውዖም ኢና። ገለገለ ከዓ ብብዙሕ። ኦኬ፣ ሕጂ ብዚ ንሕና ዝተወሰኑ ክንዕዘብ ደልየ ኣለኹ። ንኣብነት እንታይ ይብለና ኣሎ? À la différence d'autres langues, le français n'a que deux genres። ወይ እንታይ ይብለና ኣሎ? ፍሬንች፣ እታ ናይ ቋንቋ ፍሬንች ፍልይ ዝበለ ካብ ካልእ ቋንቋታት ክልተ ጀነር እዩ ዘለዋ፣ ማለት ወዲ ተባዕታይን ጓል ኣንስተይትን። ኣብ ትግርኛ እውን ከምኡ እዩ ዘሎ። ንሱ፣ ንሳ፣ ካብኡ ተወሳኺ እንድሕር ካልእ ሃልዩ፣ ማለት ካልእ ተወሳኺ ሰርች የድሊ ማለት እዩ። La masculine et la féminine, pas de neutre። ዶንክ ኖትር ዝበሃል የለን። ንኣብነት ኣብ ጀርመን ኣሎ። ጀርመን ክነጽንዖ ከለና ንኣብነት ኖትር ኣለና። ኖትር ንኣብነት እንድሕር ደኣ ደኽ ዲ እንድሕር ደኣ ኢልና፣ ደኽ እቲ ንወዲ ተባዕታይ ንወዶ ኣለና እዩ። ዲ እታ ንጓል ኣንስተይቲ፣ ዳስ ከዓኒ እቲ ኖትር ናህና እዩ፣ ኤክሰተራ ኤክሰተራ ማለት እዩ። ኣብ ፍሬንች ግን ከምኡ የለን። Le genre indiqué dans le dictionnaire par l'abréviation M። እዚ ብዘየገድስ፣ les noms masculins እንታይ ይብለና ኣሎ? ዝተወሰኑ ኣብነት የምጽእ፣ መዓት ኣለዎ። እቶም ዝተወሰኑ ኣብነት ግን terminaison O I ዝውድኡ avec accent aigu፣ le maître፣ le régime, le prix, le vendeur። ባይ ዘ ወይ ኣብዚ እንድሕር ደኣ እቲ ናቶም ትራዲክሽን ክንዕዘብ ደሊና፣ ካልእ፣ le maître ማለት እቲ መምህር፣ le résumé እቲ ዝተጸምቆ ነገር፣ le vendeur እቲ ሸያጣይ፣ le danseur እቲ፣ ባይ ዘ ወይ እቲ ንዓና ዘገድሰና ዘሎ le ደይኮነ እቲ መወዳእታ ደሎ እዩ። Les articles እሶም ካልእ ኮንሰፕት እዮም። ዝሓለፈ ክላሳት ርኢና ነርና ኢና። ኣብዚ ግን እንታይ ኢና ንዕዘብ ዘለና? እቲ ኣብ መወዳእትኡ ንሳ፣ ሳ፣ ንሱ፣ ሱ ዝብል ዘሎ ማለት እዩ። Le musicien እቲ ደራፋይ ወይ ድማ ተጻዋታይ ናይ ሙዚክ፣ le chien, chien, le boucher, l'ouvrier, ኤክሰተራ ኤክሰተራ። ኣብዚ ኸዓ ካልእ ኤክሰፕሽን ከ ኣለውና። ማለት ብኦም ክንጽውዖም ንኽእል። ኣብዚ ሕጂ እንታይ ርኢና? እኽ፣ ኤን፣ ኢኤኽ ገለ ርኢና ጸኒሕና። ኣብዚ ኸ እንታይ ክንርኢ ኢና? ብናይ ኦን ኤክሰፕሽን፣ le boisson avec O N ዝውድኡ፣ la façon, la liaison, la maison, la raison, la connexion። እዚኦም ብምልኦም ከዓኒ እቶም ፌሚኒን ኢልና ንጽውዖም ዘለና እዩ። ባይ ዘ ወይ ናይ ፌሚኒን ናብ ዝሓለፈ ከብለኩም፣ ናብዚ ከብለኩም። እዚኦም እቶም ፌሚኒን ኢልና ንጽውዖም ዘለና። ንሶም እንታይ እዮም? ንኣብነት ብነቲ ሜትሬዝ፣ ነቲ መምህር ብጓል ኣንስተይቲ ክንጽውዖ እንድሕር ደሊና፣ la maîtresse ኢልና O S ክንሕውሰሉ ኢና። ነቲ ቨንደር ወይ ነቲ ሸያጣይ ከዓኒ እንድሕር ደኣ ጓል ኣንስተይቲ እንተኾይና፣ la vendeuse, la danseuse። መብዛሕትኡ ግዜ፣ ኦፕ፣ ይቕሬታ፣ መብዛሕትኡ ግዜ እዚ እዝ ዝብል ዘሎ ክንርኢ ኢና ኣብ ዝተወሰኑ ነገራት ማለት እዩ። ከምኡ እውን ነቶም E N ዝነበርዎ ተባዕታይ ኣብዚ ሕጂ ዳብል ኤን ጌርና ኦ ክንሕውስ ኢና። እንታይ ማለት እዩ? Le musicien ዝነበረ la musicienne, le chien። ኣብዚ ከዓኒ ነቲ፣ ባይ ዘ ወይ ኣስተብሃሉሉ፣ ኣብ ነፍሲ ወከፍ ንሪኦ ዘለና፣ ይቕሬታ፣ ኣብ ነፍሲ ወከፍ ንሪኦ ዘለና ኣብዚ ዓንተዎ እንታይ ነይሩ? O S ዝነበረ፣ ኣብዚ ሕጂ እንታይ ሓዊስና? S O። ቀጺልና E O N ዝነበረ፣ እሱ በይ እንድሕር ኢልኩምና ኣብ ዝሓለፈ ክላስ ኣብዚ ሕጂ ዝብለኩም ዘሎ። እንድሕር ናብ ሰሚስና ሕጂ O N ዝነበረ ኣብ ናይ ወዲ ተባዕታይ፣ ኣብ ናይ ጓል ኣንስተይቲ N O ክንውስኸሉ ኢና። E ኤኽ ዝነበረ ኣብ ናይ ወዲ ተባዕታይ ወይ ኣብ ናይ ጓል ኣንስተይቲ ኣክሰንት ጌርና ኦ ክንውስኽ ኢና፣ ኤክሰተራ ኤክሰተራ ማለት እዩ። ኣብዚ ሕጂ ከምዚ ንሪኦ ዘለና እንታይ ይብለና ኣሎ? La façade ገጽ ማለት እዩ፣ እታ ገጽ፣ le stade ወይ ድማ ደረጃ ደለናዮ፣ ኤክሰተራ ኤክሰተራ። ኣብዚ ኸዓ ነለኩም ከም ትሪእዎ ኣለኹም ኣብ ነፍሲ ወከፍ እቲ ኣብ መወዳእታ ዘሎ እዚኦም እቶም ዠነ ክደኖም ጓል ኣንስተይቲ ወይ ድማ ንወዲ ተባዕታይ፣ ብዘየገድስ ነቲ ክፍለ ኣካል ዘሎ ህይወታዊ ዝኾነ ሰብ ገለ ማለት ኣይኮነን። ዋላ ንነገራት ኢና ሓንሳብ ብጓል ኣንስተይቲ ክንፅውዖ ኢና፣ ሓንሳብ ካብ ተባዕታይ እንታይ ኣሎ ማለት እዩ። ንኣብነት ኣብ ብትግርኛ እንድሕር ክንርኢ ደሊና፣ መኪና ጓል ኣንስተይታዊ ዝኾነ ኦብጀክት እዩ። ማለት እታ መኪና ኢና ንብል። እቲ መኪና፣ ባይ ዘ ወይ፣ ንሱ ንመምሃራን ናይ ትግርኛ ይምልከት፣ ግን እቲ ሓፈሻዊ ከም ተዛራባይ ትግርኛ ክሪኦ ከለኹ እታ መኪና ኢና ንብል እምበር እቲ መኪና ኣይንብልን ኢና። በንጻሩ ድማ ወይ ድማ እታ ቡስ ንሳ እውን ጓል ኣንስተይቲ እንድሕር ደኣ ኣለዉ ንወዲ ተባዕታይ ዝምልከቱ፣ ግን ኣብነት እዩ። ኦኬ፣ ሕጂ ናብዚ እንድሕር ከድና ኣብዚ እንታይ ክንርኢ ኢና? ፕሉሬል ከ ኣለውና፣ ማለት ብብዝሒ። ንኣብነት እታ መኪና ዝነበራ እንታይ ክንገብራ ኢና? እተን መኻይን ወይ ድማ ካልእ ብፕሉሬል ዝፅውዑ መዓት ኣለውና። ኣብ ናይ ሬግል ጀነራል ይብለና ኣሎ። ሬግል ጀነራል ማለት እቲ ሓፈሻዊ ሕጊ እንታይ ይብለና ኣሎ? S ፕሮናውንሳሴ ንገብር ኢና፣ ግን S ኢና ንውስኸሉ። ንኣብነት ኤግዛምፕል ኢሉ ሂብና ኣሎ። Les pommes፣ ፖም ማለት ቱፋሕ። S ንውስኽ ግን ኣይነድምፆን ኢና። Les pommes ኣይኮና ንብል ዘለና፣ les pommes ጥራይ ኢና ንብል። እዚ ሌል እቲ እሱ እቲ ኣርቲክል ናና እዩ። እቲ ES ዘሎ፣ እቲ S ዝውስኽ ዘሎ ከዓኒ እቲ ሓፈሻዊ ጀነራል les jeunes ወይ ድማ እቶም ህዝቢ ወይ ድማ እቶም መንእሰያት ማለት እዩ። እዚ እቲ ሕጋዊ ጀነራል እዩ። ነዚኣ ተሒዝኩማ ገለ ዓይነት እንታይ ደኣ ካብ ዝተወሲኹ ከዓ እቲ ሕልብ ድበለ እንድሕር ክንዕዕምቆ ደሊና ማለት ናይ ቋንቋ እንታይ እዩ? እቲ ሓፈሻዊ ጀነራል ንሕዞ ምሽ? እቲ ካብኡ ንላዕሊ ክንውስኽ እንድሕር ደሊና ከዓኒ እንድሕር ደኣ ካብ ተወሳኺ ትምህርቲ ክንመሃር ደሊና ኢና ንሱታት ዘገድሰና እምበር ምስቲ ማሕበረተሰብ ንምንባር እቲ ሓፈሻዊ ጀነራል ቋንቋ እኹል እዩ። ሕጂ ብዚ እንታይ ይብለና ኣሎ? ብX ዝውድኡ ኣለዉ። ንሶም እንታይ እዮም? Le final X se substitue à la fin S avec፣ ከልክዕ ከም S ሰብስቲትዩ ይኸውን ኣሎ እቲ X። ሰብስቲትዩ እንታይ ማለት እዩ? ንኣብነት ኣብዚ ኣብ UN ወይ ድማ UAU ወይ ድማ AU ዝውድኡ ኣለውና። እንታይ ይብለና ኣሎ? La plupart des noms qui se terminent en al, attention, le pluriel de ces mots est avec U, X ማለት እዩ። ኣብዚ ሕጂ እንታይ ማለት እዩ? Un château qui finit ብUAU ዝውድእ ብከምዚ ትሪእዎ ኣለኹም ማለት እዩ። ንሱ ትራንስፎርም ይኸውን ኣብ AUX፣ እቲ X ትሪእዎ ኣለኹም ሕጂ ኣብዚ ማለት እዩ። ሕጂ እዚ እንታይ ዘርእየና ኣሎ? ዝተወሰኑ ነገራት ኣለዉ። U ዝውድእ ንኣብነት ኣኒማል እንስሳ ነበረ፣ ኣኒማል ኤክሰተራ፣ ኣኒሞ እዩ ዝኸውን ክንሪኦ ከለና ማለት እዩ። እዚ ሕጂ ዘገድሰና ዘሎ ንዓና ኤክሰተራ ኤክሰተራ ኣለዉ ዝተወሰኑ ማለት እዚኦም እዮም እቶም ቀንዲ ገዳስቲ። ንሶም ኮንጁጌት ክኾኑ ከለዉ ከዓ ናብ ብዙሓት ክቕየሩ ከለዉ እዛ X፣ ንኣብነት ነታ ኣብዚ ሕጂ እንታይ እዩ ይፈላለ እዩ ባይ ዘ ወይ። ንኣብነት እዚኣ ብምላእ ንረኽባ ኣለና ኣብዚ እዚኦም ሰለስቲኦም ንሪኦም ኣለና። ሽዑ ፕላስ X ንገብር ኣለና። ባይ ዘ ወይ ኣዳፕት ምግባር የድልየና እዩ። ናብዚ ዝቕፅል እንድሕር ኬድና les noms terminés par SX ኣለውና ወይ ድማ Z ne change pas au pluriel። ንኣብነት un pays ሓደ ሃገር ብፕሉሬል ክኸውን ከሎ des pays፣ እቲ des እቲ ናና ኣርቲክል እዩ፣ ግን እቲ pays S ከም ደላታ ንሶም ሕጂ እንታይ እዩ እቲ ብSX Z ዝውድኡ ንሶም ኣይቅየሩን እዮም ገለ ዓይነት። Certains pluriels irréguliers induisent une transformation de la racine même des mots። ኣብዚ እንታይ ይብለና ኣሎ? ሓደ ሓደ ቃላት ዋላ እታ ብምሉእ እቲ ቃል ዋላ እዩ ዝቕየር። ኣብነት ይብልና ኣሎ ኣብዚ œil ዓይኒ ማለት እዩ። Un œil ሓደ ዓይኒ ማለት እዩ። ብዙሓት ኣዒንቲ ክንብል ከለና ብትግርኛ እቲ ኣዒንቲ እቲ ቃላት ኣሎ፣ እቲ ፊደላት ኣሎ ኣብ ውሽጢ ማለት እዩ። ኣዒንትስ ብዛዕባ ዓይኒ ንዛረብ ምህላውና ይረአ። ኣብ ፍሬንች ግን ጠቕላላ እዩ ትቕየር። Un œil ዝነበረ des yeux ይቕየር። ንኣብነት ከም ትሪእዎ ኣለኹም ወላ እውን እቲ ፊደል ኣይንረኽቦ ኢና ዘለና። እዚ ሕጂ ገለገለ ኣለዉ ውሕዳት እዮም፣ ግን ምፍላጦም ድመስሉ የለን። ምክንያቱ ሓደ ሓደ ግዜ ድሕሪ ዳ ብፕሉሬል ኮንጁግ ኮይኖም ፀኒሖምና ብዛዕባ ምንታይ ንዛረብ ኣለና ክርዳእና ኣለዎ ማለት እዩ እቲ ሓሳብ። ሕጂ እዚ ክነስተባህለሉ ኣለና። ባይ ዘ ወይ እዚኣ እታ ናይ መወዳእታ እያ ነይራ። እንድሕር ደኣ ክንርኢ ደሊና ካልእ ኣብነት፣ ኣብነት ክንርኢ እንድሕር ደኣ ደሊና ክነዕብያ ኣለና ባይ ዘ ወይ ክረኣየኩም ምእንቲ። ንኣብነት እንታይ ርኢና ነርና? ኦም እንድሕር ደኣ ርኢና፣ ኦም እንታይ እዩ? ኦም ሓደ ኣን ኦም እዩ። እንድሕር ደኣ ኣን ኦም ክንብል ንኽእል ወይ ድማ ሎም ክንብል ንኽእል። እዚ እቲ ማስኪና እንድበልናዮ እዩ፣ ብደቂ ተባዕትዮ ንሪኦም። ኢን ክንብል ከለና ከዓ እንታይ ክንርኢ ኢና? ወይ ድማ ላ ፋም። ኣብዚ ሕጂ ብመንፅር ወ ተባዕታይን ጓል ኣንስተይትን ንፅውዖም ነገራት እንታይ ክህልዎ ይኽእሉ? ብመንፅር ወዲ ተባዕታይ ክንፅውዖም ንኽእል። Le vendeur ድሕሪ ደኣ ሓደ ሸያጣይ ኮይኑ ማለት እዩ። Vendeur፣ ሓደ vendeur። እንድሕር ጓል ኣንስተይቲ ኮይና ከ እንታይ ክንብልና? La vendeuse። La vendeuse ኢልና ንፅውዓ ኢና ማለት እዩ። ማለት ሸያጢት፣ ነቲ ወዲ ተባዕታይ ሸያጣይ፣ ንሳ ከዓ ሸያጢት። ትፍልልዮ ሕጂ ምንታይ ኢኽን እንድሕር ኢልኩምኒ ኣብዚ ኢና ንርኢ ዘለና ማለት እዩ። ጓል ኣንስተይትን ወዲ ተባዕታይን ምዃኑ ክነረጋግፅ ማለት እዩ። እዚ ኣሎ ንብዙሕ ከ እንታይ እዩ ሕጂ ንኣብነት ብዙሕ እንታይ ርኢና ነርና? Les châteaux። ንኣብነት እቲ ጀነራል ዝኾነ እዚ S ጥራይ ኢና ንውስኽ። ጀነራል እንድሕር ደኣ ኮይኑ S ጥራይ ኢና ንውስኽ ኢለኩም። እንድሕር ደኣ ካብኡ ሕልፍ ድበለ እንድሕር ደሊና ካልኦት ኣለዉ። ከም ንኣብነት les yeux፣ les yeux ርኢና ነርና። Les yeux ወይ ድማ les châteaux። Château እዚ ከምዚ ልክዕ ናይ ካቶሊክ ቤተክርስትያን መሳሊ እዩ። Château ማለት ኣብ ብዘን ምዕራባውያን ሃገራት ፍሉጥ እዩ። ተን ሃብታማት ሃገራት ደይኮና ወይ ድማ ተን ቀዳሞት ሃገራት ሻቶ ደይብላ ከተማ ዳርጋ የላን። መብዛሕትአን ብካቶሊክ ዝተሃንፀ ሻቶታት ኣለዉ። ሻቶ፣ ሻቶ። ሕጂ እዚኦም ሕጂ እቲ ናይ ብዙሕ ቃላት እዩ። እንታይ ርኢና ሎማዓንቲ እምበኣር? ክልተ ነገራት ኣለና። ብወድን ጓልን ዝፅዋዕ ነገራት ኣለውና። ስምቶም ነም ኢልና ንፅውዖም። Vendeur ንሱ ካብ ዝኾነ እዩ ድኣቱ ፆታዊ ዘለዎ ነገራት። እንደገና ብብዝሒ፣ እዚ ብብዝሒ ከዓ ዘለዉ እቲ ፆታዊ ዝበልናዮ vendeur ሸያጣይ፣ vendeuse ሸያጢት ማለት እዩ። ንጓል ኣንስተይቲ ዝምልከት። Les pommes ቱፋሓት ብብዝሒ፣ የዒንቲ ብብዝሒ ወይ ድማ ሻቶታት ብብዝሒ። ሻቶ ንባዕሉ ብትግርኛ እንዶ ኣሎ ሻቶ ተዘይተጋግየ። ካቴድራል ተዘይተጋግየ መስለኒ ሻቶ ብትግርኛ። በቃ ንሎሚ ብዚኣ ኣኽለና። ኣብ ዝመፅእ ክላስ ብዛዕባ ካልእ ኣርእስቲ ክነልዕል ኢና።